ጽቡቕ ክትህሉ እንዳተመነኹ፣ ድሕሪ ነዊሕ ግዜ ገጽ ንገጽ ተመሊሰ ኣለኹ ማለት እዩ። ነዊሕ ግዜ ኮይኑ ኣነ ብዓቕመይ ሓሳባተይ ካብ ዘየካፍለኩም፣ ምኽንያቱ ናይ ህይወት ጉዳይ እዩ። ሰብ ከዓ ሰብ ኮይኑ ክገብሮ ዝግብኦ ብዙሕ ስለ ዝኾነ እየ ክጠፍእ ክኢለ ማለት እዩ። ፊኒሽ ተወዲኣ ኣላ። ኣታ ክስቶ ኣበይ ደኣ ጠፊእኻ ኢሉ እንተሓቲትካ ሰብሲ ቢዚ ነይረ፣ ዕፁ ተወዲኣ ኣላ። ሰብ ኩሉ ናትካ ነገር ክፈልጥ የብሉን። ወላ እውን ገርሂ እንተኾንካ ኣብ ውሽጥኻ ምስ ነብስኻ ክትዕቅቦ ዝግበአካ ነገራት ክህልወካ ግድን እዩ። ሱቕ ኢልካ ከም መጽሓፍ ክትግንጸል ግን ጽቡቕ ኣይኮነን። ከምዚ ነይረ፣ ከምዚ እንደ ኮይነ፣ ኣብ ከምዚ ኸይደ፣ ከምዚ ስለ ዝኾንኩ፣ ኖ። በቃ፣ ሕጽር ዝበለት ቢዚ እየ ነይረ። ብፍላይ ኣብዚ ግዜ እዚ ግርህና ከም ዕሽነት፣ ንሓደ ምስጢር ምክፋል ዳርጋ ንዓለም ምንጋር፣ ድኽመትካ ምንጋር መስሓቕ መዘናግዒ ሰባት፣ ሓሳብካ ምንጋር በተንቲ ሓሳብካ ምድላይ፣ እንተተዛሪብካ ተዛራባይ፣ ሱቕ እንተኢልካ ድማ ኣብ ሱቕ ዘሎ መሰቓስቕ ትበሃለሉ ዘመን ስለ ዝኾነ፣ እዚ ግዜ እዚ ምስጢራዊ ምዃን ትምነየሉ ግዜ እዩ። ሎማዓንቲ እምበኣር ገለገለ ነገራት ብፍላይ ኣብዚ ግዜ እዚ፣ ኣብዚ ህልው ግዜ ማለት እዩ፣ ኣገደስቲ ነገራት ኢለ ዘዳለኽወን ኣለዋ። ብሓንሳብ ኮይንና ድማ ክንሪኤን ኢና ማለት እዩ። እቲ ቀዳማይ ጠንቂ ሕፍረት እዩ። ገለገለ ሰብ ብዙሕ እሞ ይዛረብ፣ ኣይገብሮን እዩ ኸዓ። ወይ ክገብሮ እሞ ይብል፣ ዘይገብሮ። ሽዑ ዓይኒ ሰብ ምርኣይ ይስእን ማለት እዩ። ንምንታይ? ንምንታይ ኣብ ከምዚ ነገር ትኣቱ? ክትገብሮ እንድሕር ዘይትኽእል ነገር ኮንካ ክገብሮ ኣይክእልን እዩ። ተወዲኣ ኣላ። ኣገዲዱ ንኽትገብሮ፣ ኣገዲዱ ንኸይትገብሮ ዝርብሸካ ወይ ዝግድደካ ነገር የለን። ክትገብሮ እንተ ደኣ ዘይትኽእል እንተ ደኣ ኮንካ ክገብሮ ኣይክእልን እዩ። ክትገብሮ ትኽእል ነገር እንድሕር ኮይኑ ክገብሮ እየ። ንሕፍረት ኣይትቃላዕን ኢኻ። እንተዘይኮይኑ ግን ብቓላትካ ብኢድካ ሒዝካ ብተግባር ከዓ ተጥፍኦም ነገራት ይትረፉኻ። ይትረፉኻ። ቃላትን ተግባርን ሓደ ተዘይኮይኑ ንሕፍረት እዩ። ካልኣይ ግዜ ወላ ክትገብር እንተደለኻስ እቲ ኣባኻ ዘሕድሮ ሰብ እምነት ይጎድል። ከምቲ መጀመርታ እምን ዘበለካ ኣይክኣምነካን። ዘረባ ጥራይ ኢኻ ትበሃል ማለት እዩ። ስለዚ ካብ ከይገበርካ ምስ ገበርካ ክትዛረብ እዩ ዝበለጸ። ባህሪ ሰብ ብዙሕ እዩ። ካብኡ ሓደ ዘገርም ባህሪ ግን ገለገለ ሰባት ቁስልኻ እሞ ይጎድእዎ ባዕሎም፣ ሽዑ ባዕሎም እዮም ዝቕንዘዉ። ጉድለትካ ስለ ዘይኮነ ግን ንነብስኻ ኣይትውቀስ። ምኽንያቱ ሓደ ሓደ ግዜ ደድሕሪ ቁስልኻ ምኻድ ኣየሕውየካን እዩ። ከምዚኦም ዓይነት ሰባት ካብ ህይወትካ ምእላይ ጥራይ እዩ። ሓደ ሓደ ግዜ ከዓ ሰባት ይብድሉኻ እሞ ብእኦም ክትሓስብ ትነብር። ኣብ ህይወትካ እንተበዲሎምኻስ ንምንታይ ኢኻ ክሳብ ሕጂ ብኦም ትሓስብ ዘለኻ? ንኣብነት ሲ ቃንዛ ትቑንዞ፣ ትሓምም። እንተ ደኣ ናብቲ ሕማምካ ድሂብካ ዝያዳ ትቑንዞ። እንተዘይ ኣስተብሂልካሉ ግን ዝግ ይብለካ እቲ ሕማምካ። ስለዚ ንዝበደሉኻ ሰባት እንተዘይ ኣቕሊብካሎም ክትርስዖም ትኽእሎ ኣሎ። ብኦም ጥራይ ትሓስብ እንተኾንካ ግን በደላቶም እንዳዘከርካ እንዳተባሳጭኻ ኢኻ ክትነብር። ኣትሊስት ነቲ ዝመሃሩኻ ጥራይ ክትዝክር ፈትን። ኩሉ ንኸንቱ ይኮነን። እቶም ሎሚ ብሰንኪ ሓደ ሰብ ትኸስሮም ንብዓት ጽባሕ ንዕኦም ዝደርስ ክመጸካ እዩ። ተስፋ ልብኻ ከተትርሮ ነቶም ከምቶም ዝበደሉኻ ዓይነት ሰባት እምበር ንኹሉ ሰብ ኣይኮንካን። ምኽንያቱ ኣብ ህይወት ከምቲ ጥዑይ ሰብ ዘይጥዑይ ሰብ እውን ኣሎ። ብሰንኪ እዚ ዘይጥዑይ ግን እቲ ጥዑይ ኣይልከምን እዩ። ይርድኣኒ ከቢድ ሓደ ሓደ ግዜ ክዝክሮ ኢልካ ክትርስዖ ግድን እዩ። ክርስዖ ኣለኒ ኢልካ ንክትዝክሮ ግን ከቢድ እዩ። ምስ ግዜ ግን ዘይከኣል ነገር የለን። እቲ ሕጂ ዝስዕብ ነጥቢ ከዓ ብዛዕባ ኣመራርሓ ህይወት እዩ። ማንም ሰብ ኣብ ናይ ህይወቱ ፊልም ደራሳይን ኣብ ሓደ ሰዓት ከዓ ተዋሳይን። እዚ ክንሪኦ ንውዕል ፊልም ባዕልና ኣብ ተራ ህይወትና ንዋሳእ እዩ እኳ። ካሜራ ጥራይ ዝጎድለና። ካልኣይ ከዓ እቲ ነጥቢ ናይቲ ፊልም መፈጸምትኡ፣ ምኽንያቱ ነፍሲ ወከፍ ፍጡር ሓደ ዓይነት ዛንታ ክህልዎ ይክእል። ከም ሰብ መጠን ኣብ ህይወትካ ዘጋጠመካ ጥራይ ዘይኮነ ንስኻ ክትገብሮ ንስኻ ትዋስኦ ብዙሕ ኣሎ። ስለዚ ኣብ ናይ ህይወትካ ፊልም ንፉዕ ደራሳይን ንፉዕ ዳይሬክተርን ክትከውን ክትክእል ኣለካ። ፊልም ናይ ህይወትካ ንኽምቅር። ብድሕሪ እዚ ከልዕሎ ዝደለኹ ኣርእስቲ ኸዓ ብዛዕባ ትብዓት። ኣገዳስነት ትብዓት ወይ ድማ ካብ ፍርሒ ነፃ ምዃን፣ ምዕግርጋር ወይ ምበኣስ ወይ ትንዕ ዝበለ ብኣረኽባ ምባል ኣይኮነን። እንታይ ደኣ ንነብስኻ ካብ ድኽመት ናይ ህይወት ወይ ድማ ውድቀት ናይ ህይወት ምድሓን። ሓደ ሓደ ግዜ ሓንጎልካ ዝቐርጾ ንዓረ ክንደይ ሓይሊ ኣለዎስ እቲ ንስኻ ትፈርሖ ነገር ብናይ ሓሶት ስእሊ ተቐሪጹ እዩ ዝረኣየካ። ኣይሰኣን እዩ ገለገለ ሰብ ኣዝዩ እሞ ይፈርሕ። ሽዑኡ ወላ ጃኬት ተኾኑ ሰብ ኮይና እያ ትረኣይ። ገለብለብለብለብ ይብል። ዘየለ ድምፅታት ትሰምዕ። እዚ ኣብ ተራ ምንባር እዩ። ኣብ ናይ ህይወት ጉዕዞ ግን ተቢዕካ ምኻድ፣ ተቢዕካ ምውሳን፣ ተቢዕካ ምብጋስ የድሊ። ሓደ ሓደ ግዜ ነገራት ከይኣተናዮም እሞ ንፈርሕ። ሽዑ ወላ እቲ ነገር ከምኡ ኣይኹን፣ ግን በቲ ኣብ ሓንጎልና ንቆርጾ ቅርጺ ካብኡ ዝገደደ ኮይኑ እዩ ዝረኣየና። ዋይ ካብታ ዝፈራሕክዋ ከይወፅኹ ዝብል ሰብ ብዙሕ እዩ። ህይወት ትብዓት እያ ትሓትት። እንተኸፍአ ከተውድቐካ እያ፣ ክትስእ ድማ ኢኻ። ከም ኣብ እምኒ ክትወድቕን እምኒ ንዓኻ ክወድቀካን ክልቲኡ ሓደ ቃንዛ እዩ። ቃንዛ ቃንዛ ኣለዎ። ስለዚ ንህይወት ብትብዓት ክትከዳ ጥራይ ዘለካ። ሕጂ ከስዕባ ደልየ ዘለኹ ኣርእስቲ ኸዓ ብዛዕባ ተቐባልነት እዩ። ብዙሕ ሰብ ነቲ ኣብ ህይወት ዘጋጥሞ ነገራት ሰኣን ምቕባል ካልእ መንገዲ ምፍጣር ምቕባል እሞ ይኣብዮ፣ ደሓር ምስኡ ይቃለስ። ከመይ ኢኻ እሞ፣ እንታይ ኢኻ እሞ ክትገብር ተቓሊስካኸን? እንታይ ኢኻ ክትገብር? ወንተጋጢሙካስ እንታይ ኢኻ ክትገብር? ካልእ መንገዲ ኢኻ ትፍትን እምበር መሊስካ ናብኡ ንዕኡ ይኮንካን ትቃለስ። ስለዚ ኣብ ህይወት ተቐባልነት ተዘይሃሊካ ህይወት ንዓኻ ኣይትቀበለካን ኢኻ። ብንኣሽቱ ነገራት እንተ ደኣ ከም ዓበይቲ ነገራት ትርእዮም ኮንካስ ነቶም ዓበይቲ ነገራት ከመይ ክትርእዮም ማለት እዩ? ከመይ ትርእዮም? ወረ ሓደ ሓደ ግዜስ ሕማቕ መዓልቲ እሞ ንውዕል፣ ከምዛ ሕማቕ ህይወት ዘለና በቃ ንማር፣ ከምዛ ዘይትወግሕ። ሽግር ግን ከምኡ፣ ጸገም ከምኡ፣ ጭንቀት ከምኡ ክመጸካ እንከሎ ዝወግሕ ኣይመስል፣ ዝርህው ኣይመስል፣ ወላ ዝእለየልካ ኣይመስል። እስከ ንገረኒ፣ ሓንቲ መዓልቲ ተጨኒቕካሲ መፍትሒ ከይረኸብካላስ ሓሊፍካ ዶ ትፈልጥ? እሞ በቲ ቅድሚ ሕጂ ዝሓለፍካዮ፣ በቲ ቅድሚ ሕጂ ዝሰገርካዮ ንዕኡ ዘይትዝክር፣ ኣይተማርር። ሕማቕ መዓልቲ እምበር ሕማቕ ህይወት ክትነብር ኣይትኽእልን ኢኻ። ነንሕድሕድና ክንበራታዕ ኣለና። ድኻም ኣብ ኩሉ እዩ። ሓደ ሓደ ግዜ ብርቱዕ ሰብ ይደክም። ኣይትገረሙ፣ ምኽንያቱ በርቲዕና ደኺምና ክሳብ መወዳእታ ግዜ ሰባት ምዃንና፣ ድኹማት ምዃንና ኣይተርፍን እዩ። እዚ ግን ነንሕድሕድና ክንሰሓሓቕ ዘይኮነ፣ ነንሕድሕድና ክንተባባዕ ጥራይ ደለና። ሎሚ ኣነ ንዓኻ ኣብ ድኽመት ርእየካ ክስሕቀካ እንከለኹ፣ ጽባሕ ኣነ ምስ ድኹምኩ ከም ዝሰሓቕ ክፈልጥ ክኽእል ኣለኒ። እዚ ፈሊጠ ክስሕቕ ኣለኒ። ስለዚ ካብ ምስሓቕ ምትብባዕ ነቐድም ማለት እዩ። ዕድለኛ ምዃንካ ብንእሽተይ ነገር ክገልጸልካ እየ። ኣብ መሰናኽል ህይወት ሓንቲ ክትርስዓ ዘይብልካ ነገር ኣላ። ህይወት ከምቲ ሕማቕ ጽቡቕ ኣለዋ። ሓደ ካብቲ ጽቡቕ ነገራ ኸኣ ንስኻ ብህይወት ምህላውካ እዩ። ክንደይ ኣለዉ መሲልካ? ንሎሚ ምሸት መደብ ገይሮም ንግሆ ይዓርፉ። ንጽባሕ መደብ ገይሮም ሎሚ ይዓርፉ። ንድሓር መደብ ገይሮም ሕጂ ዓርፉ። ንስኻ ግን ብህይወት ኣለኻ። ኣመስግን እባ። ዕድለኛ ምዃንካ እባ ርኣይ። ሰባት ከምቲ ዝብልዎ ኣብ ህይወት ክምለሰልካ ኢልካ ኣይትሃብ እዩ። ግን ኣብ ህይወት እንተ ደኣ ሓደ ሓደ ግዜስ እንድሕር ሂብካስ ክወሃበካ ኢኻ ትደሊ። ወይ ሓደ ሓደ ግዜ እቲ ትኸፍሎ መስዋእቲ ድዩ፣ እቲ ትኸፍሎ ብዙሕ ነገር ክምለሰካ ኢኻ ትደሊ። ግን ህይወት ብዙሕ ምሃብ እያ፣ ብዙሕ ምውሳድ ኣይኮነትን። ኣብ መዓልታዊ ህይወትና እቲ ምሳና ዝነብር ሰብ ወይ እቲ ምሳና ዘሎ ሰብ ብሓጎስ ከነንብሮ ንፈትን። ሽዑ እቲ ንሕና ንቕበሎ ዕጽፊ እቲ ንህቦ እዩ ክኸውን። ንሓደ ትፈትዎ ሰብ ክትብል ሞይትካ፣ ንሱ ኸኣ እቲ ቀታሊ ክኸውን ከሎ፣ እዚ ክልተ ሞት። መጀመርታ ነብስኻ ኣፍቅር። መጀመርታ ንነብስኻ ሕለይ። መጀመርታ ንነብስኻ ሕሰበላ። ሽዑ ወላ ንዓለም ሙሉእ ክትሓስብን ክተፍቅርን ትኽእል ኢኻ። መጻኢኻ እምበር ሕሉፍካ ኣይደልየካን እዩ ንዓኻ። ንስኻ ግን ባዕልኻ ትመላለሶ። ኣብዚ ተሪፍካ ዘለኻ እኮ ንድሕሪት ስለ ትጥምት ዘለኻ ኢኻ። ንቕድሚት እንተትጥምት እኮ ብዙሕ ስጉምትታት ምሰጎምካ ነይርካ። ካብቲ ዝኸደካ ግን እቲ ዝመጸካ ዘሎ ይበልጽ። ብዙሕ ብምኽሳርካ ኣይትጨነቕ። ብትገብሮ ዘበለ ጽቡቕ ነገራት ሕጉስ ኩን። እቲ ንስኻ ትገብሮ ንኻልኦት ንእሽተይ ኮይኑ ክረኣዮም ይኽእል እዩ። ግን እቲ ጽቡቕ ግብርኻ ዘይኮነ ንኢሱ፣ ርእሶም እዩ ንኢሹ። ርእሲ እቲ ሰብ ንኢሹ። ሙሉእ ህይወትካ ክትጎይይ ኣይንበርን እዩ። ሓደ ሓደ ግዜ ጠጠው ኢልካ እውን ኣንፈትካ ክትፈልጥ ኣለካ። ስቕ ኢልካ ትጎይ ዲኻ? ናበይ? ናበይ ኢኻ እሞ? ኣንፈትካ ክትፈልጥ ኣለካ። ግን ናይ ዝጎየኻ ኣይኮነን፣ ናይ ዘስተውዓልካ እዩ። በበልዕካ ኣይኮነን ዝርጎድ። ጭንቀት እውን ነፍሓካ እዩ ሓደ ሓደ ግዜ። ምስትውዓል ጥራይ ክህልወካ ኣለዎ። ኣብ ህይወት ክትብገስ እንከለኻ ናብ ሓደ ማዕጾ ክትኣቱ መውጽኢ ከም ትረክብ ፈሊጥካ ክትኣትዋ ኣለካ። ተዘይኮይኑ ኣብ ዘይትፈልጦ ብዘይ ምስትውዓል ኣቲኻ ዕጥይጥይ፣ ጭንቀት፣ እዚ ህይወት በዚ ትድረኽን እያ። ህይወት ምስትውዓል እያ። ሓደ ሓደ ግዜ ትኽተሎም ዓይነት ስጉምትታት ናብ ጸላም ከእትዉኻ ክእሉ እዮም። እቲ ዘሕዝን ግን ካብቲ ዘእተዉኻ ጸላም ከውጽኻ ኣይመርሑኻን እዮም። ስለዚ ኢኻ ቅድሚ ምእታውካስ መውጽኢ ከም ዘለካ ፍለጥ ኢለካ። ንስኻ ንስኻ ንኸይትኸውን ዝደፍአካ ነገራት ዘይንስኻ ካብ ትኸውን ካብኡ ርሓቕ። ንስኻ ንስኻ ኢኻ፣ ካልእ ሰብ ክትከውን ኣይትኽእልን ኢኻ። ዘይንስኻ መሲልካ ትነብሮ ህይወት ይትረፍካ። ክሳብ መዓስ እሞን? ክሳብ መዓስ ኢኻ? ኣብ ሕቖኻ ጽቡቕ ጌርካ ስለ ዝተሰከምካዮ ኣይከብድን ማለት ኣይኮነን። ዕረፍቲ የድልየካ እዩ። ኩሉ ነገር ንግዜ ግድፍ ኣቢልካ ዕረፍቲ ርእስኻ ኣገዳሲ እዩ። ሓደ ሓደ ግዜ ርእስኻ ከማን እኮ ብግቡእ ንኽሰርሕ ዕረፍቲ የድልዮ እዩ። ተዘይኮይኑ ትገብሮ ኣይትፈልጥ፣ ትሰርሖ ኣይትፈልጥ ኢኻ። ኣነ ዘይርስዓኒ ኣብ ኤርትራ ኣብ ቤት ትምህርቲ መምሃራን ልክዕ ከም ስድራ እዮም ዝቐጽዑኻ ማለት እዩ። ከምቲ ኩላትና ዝተምሃርናዮ፣ ሓቂ ትሓይሽ ከምዚ ኣብዚ ኤውሮጳታት ወይ ወጻኢ ሃገር ንርእዮ ኣይኮነን። ከም ስድራኻ ልክዕ ናትካ ሓልዮት፣ ናትካ ስነ ስርዓት ዝቐጽዑ መምሃራን እዮም ነይሮምና። ሕጂ ኣብቲ ቤት ትምህርቲ ስርቂ ኣሎ። ሓደ ሓደ ግዜ ፒሮ ይስረቐካ፣ ሓደ ሓደ ግዜ ርሳስ ይስረቐካ። ሽዕኡ ኣብ ኤይትዝ ግሬድ ጀነራል እንዳተዳለና ማለት እዩ። ሓደ ተምሃራይ ብምሒር ጭንቀት እዩ እኮ ጀነራል ክበሃል ከሎ ብጣዕሚ ኢና ነከባብዶ። ብምሒር ጭንቀት፣ ብምሒር ፍርሒ፣ ሻቆሎት ኩሉ እዩ ዝተሓዋወሰካ ሽዑ። ሓደ ተምሃራይ ፒሮ ኣብ ርእሳ የእትያቶ ብጨጉራ መታን ንኸይስረቓ እዩ። ኣብ ርእሳ የእትያቶ ስኢናቶ። ዋእ፣ ርሳሰይ ፒሮይ ተሰሪቑኒ ኢላ ኡይ ምስ በለት ኣብቲ ክላስ ማለት እዩ። እቲ መምህር ከም ገለ ክብል ኣብ ርእሳ ርእይዋ። ኢዳ ክሳብ መጽሓፍ ኣጥቁር እንዲ ድበሃል ናይ ጀነራል ኢዳ ክሳብ ምጥቋር ትስእን በቲ ርሳስ ተቐጥቂጣ ኣእዳዋ ክሳብ ትድንዝዝ። ኣብዚ ወጻኢ ሃገር ግን ኣብ ገለገለ ቦታታት ማለት እዩ ሰብ ከምኡ ከጋጥሞ ከሎ ጻዕዱ ትጭነቕ ኣለኻ፣ እንታይ ኮንካ ዲኻ ኢሎም እዮም ዝሓቱኻ። እዚ ምዕቡል ግዜ እንታይ ኮንካ ኣለኻ ኢሎም ይሓቱኻ። ሕማቕ ከም ዘለኻ ዘዘኻኽረካ ሰብ ውሑድ እዩ። ንርእዮ ሕጂ ገለገለ ሰብ በቲ ዝደለዮ ገዲፉ በቲ ዘይደለዮ መንገዲ ክኸይድ እንከሎ፣ ኣታ ናበይ ትኸይድ ኣለኻ ኢልካ ትስሕቆ፣ ወይ ዝኾነ ነገር ክርስዕ ከሎ፣ ኣታ ከምዚ እኮ ኮይንካ ኢልካ ትስሕቆ፣ ኣብ ርእሱ ዕረፍቲ ስለ ዝሰኣነ እዩ። መስሓቕ ግን ኣይኮነን። መስሓቕ እኮ ኣይኮነን እዚ። የሰንብድ እኳ፣ የሰንብደካ እኮ እዩ ናይ ገለገሊኡ ሰብ። ወላ ንብረት ኣብ ኢዱ ሒዙ እኮ ኣበይ ኣሎ ድብለካ። ነዚ ከምዚ ዓይነት ሰብ ግን ትስሕቆ ዘይኮንካ ትሓቶ ኢኻ። እንታይ የጋጥመካ ኣሎ? እንታይ ትኸውን ኣለኻ? እንታይ ስለ ዝኾንካ? እዚ ንፍለጥ በጃኹም። ዕረፍቲ ምውሳድ ንርእስኻ፣ ርእስኻ ብግቡእ ከም ዝሰርሕ ምግባር ጥራይ እዩ። ሕራይ እምበኣር ናይ ሎሚ ሒዘየን ቀሪበ ዝነበርኩ ሓሳብ እዚአንን፣ ካልእ ግዜ ብኻልእ ሓድሽ ሓሳብ ክሳብ ንራኸብ ሰሰናዩ። Money, money, money.